We are
ዝዶክ ንብል ዘብቃ ኣምላኽ ስሙ ይባረክ። ሃሌሉያ ሃሌሉያ።
مسجنة سلك من أرض سلينا راك سلي الكومينا أنت محمد رسول كا أدننو أملاك استمسجنة እግዚአብሔር ከአፍም ዛን ስለዓደል ስለዛሃበና ማዕዲ ኣብ ቅድሚ ጸላእተይ ማዕዲ ትሰርዓለይ ይብልና እግዚአብሔር ቃል ስለዚህ ከምዛ መሰለ ማዕዲ እግዚአብሔር ስለሰርዓልና ክብሪ ንዓይ ይኹን ከምዚልና ብሕብረት ሞኻ ደቅና ቅድመና ኮይኖም ነዚ ቅዱስ ዝኾነ ኣምላኽና ክብሪ ክንህቦ ክነመስግኖ ዕድል ስለዝረኸብና ኣምላኽ ደጊምና ነመስግኖ እግዚአብሔር ኣምላኽና ደጊምና ሕጂ ድማ በታዝኻ ተፍቅሮ ወድኻ ኢየሱስ ክርስቶስ ስም ክብርን ህበካለና ሰላም ምሕረትካ ሰላም ጸጋኻ እግዚአብሔር አምላክና በህይወት ተሐሊና እግዚአብሔር በእምነት ሐሊና እግዚአብሔር አምላክና ከምዚልና ክነምልኸት ዕድል ስለዝሃብካና ክብርን ህበካለና ምስጋና ክንህበካለና ነተቀድስ ስምካ ነቲ ብሩኽ ስምካ ነቲ ዓብይ ስምካ እግዚአብሔር አንደበትና ተኸፊቱ እግዚአብሔር አምላክና ክንዝምረልካ كنقانيل كعدل سلازرخبنا دقيمنا نبارك كالونا ملاخنا خمس زامسلو
ደቂ ድማ ስለ ዝሃብካና ክብሪ ንህበካ ኣለና ኣምላኽና እጂ ድማ ናብ ቅድመኻ ነቕርቦም ኣለና ጸሎት ጻድቕ ብግብራ ብዙሕ ተስልጥ ተባሂሉ ከም ዝተጻሕፈ እግዚኣብሔር ኣምላኽና ንዓኻ ሕሊፍና ድማ ንህበካ ኣለና ብስም ጎይታናን መድሓኒናን ኢየሱስ ክርስቶስ እግዚኣብሔር ንረክበካ ኣለና ንሕና እቲ ዝግባአና ክንገብር ንስኻ ግን እግዚኣብሔር ኣባና ኮንካ ብመንፈስካ ሓይሊ ረኺብና ጉልበት ረኺብና ከም ቃልካ ኮስኪስና ክንዕቢ እግዚኣብሔር ፍቓድና ንህበካ ኣለና ክንእዘዘካ እግዚኣብሔር ሕራይ ንብላ ኣለና ንስኻ ድማ በቲ መለኮታዊ ሓይልኻ በቲ መለኮታዊ ክእለትካ ድማ እግዚኣብሔር ኣምላኽና እንሆ ናብ ፍጻሜ ክተብፅሖም ምድሓኖም ከረጋግፁ እግዚኣብሔር ኣምላኸይ መወዳእቶም ክፅብቕ ናይ ዘላለም ህይወት ክረኽቡ ካብኡ ሓሊፎም ድማ ከገልግሉኻ እግዚኣብሔር ኣምላኽና ንዓኻ ነማዕቅቦም ኣለና ስለ ዝተረፈና ግዜ ኩሉ ድማ ክብሪ ንሽምካ ይኹን ኣሜን እቲ ኩሉ ዝተዘርበ ኣብ ልብና ኣምላኽ ብመንፈስ ይሕድሮ መመልስ እግዚአብሔር ይባርክካ ሓራይ ካብዚ ብምቕፃል ንመጀመርያ ግዜ ናብዚ ቤት እዚ ናብዚ ሕብረት እዚ ዝመፃኹም ሳና እንተለኹም ክልላለየኩም ክንሓተኩም ኢና ማለት እዩ ኣምላኽ ዝተመስገነ ይኹን ስለዚ ንመጀመርያ ግዜ ናብዚ ብርሃን ሰማይ ምሳና ክተምልኹ ዝመፃኹም ኣወዳት ኣዋልድ ሰብኡት ኣንስቲ እንተለኹም ስም ኢድኩም ሓፍ ክተብሉ የሞ ክንላለየኩም ፅቡቅ በዚ ብለካ ስሜ ሓበን ዮሃንስ ሓበን ዮሃንስ ኣብ ቶሮንቶ እየ ዝነብር ሰላም ህዝቢ ኣምላኽ ኪዳን ሃብተስላሴ ይበሃል ካብ ኢትዮጵያ መፅእ ሰላም ቅዱሳን ኪሮስ ይበሃል ካብ ቶሮንቶ በዓልቲ ገዛ ኣዜብ ይበሃል ካልእ ዘይተላለየና ስመይ ኣምባሳጀር ኣስፋ በሃል ካብ ኣዲስ ኣበባ እየ መፅእ ዌልካም ኣምባሳጀር ሰላም ህዝቢ ኣምላኽ ካብ ዊኒፔግ መፅእ ኣብ ኣይናለ ሰላም ክርስቶስ ንዓኹም ሜሮን ይበሃል ሃፍትም ቶማሲ ካብ ዊኒፔግ ሰላም ህዝቢ ኣምላኽ ካብ ዊኒፔግ ክንፈልጠኩም ምስ በዛሕኩም እዚ ሕጂ መን ምዃንኩም ንፈልጠኩም ኣለና ኤንዌይስ ዌልካም በዓል ሰላም ምድሓን መፅኣፍ ሰላም ህዝቢ ኣምላኽ ሰላማዊት ካብ ሃሊፋክስ ዌልካም ሰላማዊት ሕራይ ካልእ ዘይተላለየና ንመጀመርያ ግዜ ዝመፀ ወይ ዝመፀ ሕራይ እንተዘየለ ናብ መተንባኽታ ክንከይድ ኢና ኣሕዋትና በዓል ሰላምን ምድሓንን መፃኹም እቲ ስሩዕ ናይ ቤተክርስትያን ኣገልግሎት ኣብዚ ፖስት ገብኣ ዝበሃል ተኣሽሙ ግብረባኑ እቲ ሬጉላር ዝኾነ ኣብ ሰሙን ኣብ ወርሒ ዝገብሮ ኣገልግሎታት ኣብዚ ኣሎ ኣነ ሕጂ ግዜ ንምቁጣብ ኣይዝርዝሮን እዩ የስ ስለዚ ኣብዚ ሪኢኹም እቲ ስሩዕ ኣገልግሎት ናይ ቤተክርስትያን እንታይ ምዃነ ተረዲእኩም ኣብዚ ምሳና ክትሓብሩ ይከኣል እዩ ማለት እዩ ኣምላኽ ዝተመስገነ ይኹን እምበር ካብዚ ብምቕፃል ኮንፈረንስ ኣለና ሰርፕራይዝ ኣይኮነትን ተነጊሩ ስለ ዝኾነ ኤኒዌይስ
ሓደ ዓብይ ናይ ኣምላኽ ሰብ መፃና ኣሎ ኣብዛ ምድርና ነዚ ህዝቢ ተዛራቢ ትግርኛ ማለት እዩ ዓብይ መምህር ብሓቂ ብዙሕ በረኸት ዝኾነ እግዚአብሔር ብዝለዓለ ናይ ምምሃር ፀጋ ዘተንስኦ ሓውና ፓስተር ሓይላ ቢሳቅ ይመፀና ኣሎ ይሳቅ ሓይላ ሶሪ ይመፀና ኣሎ ስለዚ እቲ ኮንፈረንስ ኣብ ዝመፅእ ዓርቢ እዩ ዝጅምር ዓርቢ ሰዓት 6 ድሕሪ ቀትሪ ኣብዚ ክጅምር እንደገና ቀዳም ድማ ናይ ኣገልገልቲ ካብ ሰዓት 4 ክሳብ ሰዓት 6 ንኩሉ ክፉት ዝኾነ ስሩዕ ኣምልኾ ከዓ ክህልወና እዩ ማለት እዩ እዚ ኣብ ቀዳም ማለት እዩ እንደገና ከዓ ኣብ ሰንበት ከዓ ኣብቲ ስሩዕ መደብ ከምዚ ናይ ሎማ ማለት እዩ ካብ ሰዓት 10 ፈረቓን ጀሚሩ ድማ ክጅምር እዩ ስለዚ እዚ ኮንፈረንስ እዚ ብግቡእ ክካየድ ሓውና ከዓ ብሰላምን ብድሓንን ክመፃና ክንፅልየሉ ይግባእ ማለት እዩ ኣምላኽ ዝተመስገነ ይኹን ስለዚ ኣብ ጸሎትኩም ኩሉ ግዜ ጸልዩ ካልእ ድራር ጎይታ ኣለና ኣምላኽ ዝተመስገነ ይኹን ስለዚ ድራር ጎይታ ሕጂ ኣብ ንገብር ኢና ማለት እዩ ብቐጥታ ናብ ቃል ኣምላኽ ክንሰግር ኢና ናብ ድራር ጎይታ ከመይ ፀኒሕኩም ኣምላኽ ዝተመስገነ ይኹን እታ መተንባህታ ናይ ቀዳም ቁም ከነፅራ ሰዓት 4 ኣብ ኩሉ ክፍሊ ኣገልግሎት ተገልግሉ ኣሕዋት ኣሓድ ክትመፁ ኢኹም ኣብዛ ማሕበር ኣብ ኩሉ ክፍሊ ኣገልግሎት ተገልግሉ ኣገልገልቲ ቀዳም ሰዓት 4 ንዓኹም ሰዓት 6 ድማ እቲ ስሩዕ ኣምልኾ ንኩሉ ክፉት ዝኾነ 6 ከዓ ክጅምር እዩ ካብኡ ጀሚሩ ከዓ ክትፅልዩ ማለት እዩ እዚ ካበልኩ ቀጥታ ናብቲ ድራር ጎይታ ክንሰገር ኢና ኣምላኽ ዝተመስገነ ይኹን እግዚኣብሔር ብሓቂ ቃሉ ልኢኹ ተዛሪቡና ሕጂ ከዓ እቲ ጎይታ ዝኣዘዞ ቅዱስ ስርዓት ሓቢርና ክንካፈል ኢና ክብርና ኣምላኽ ይኹን ኩላህና ነፃነት ይሰማዓና ኣጋይሽ ዝመፁና ኣለዎ ሎሚ ሓያለ ካብ ዊኒፔግ ካብ ቶሮንቶ ኣብ ሓደ ኣካል ክርስቶስ ክሳብ ዘለና ኩላህና ብሓባር ክንወስድ ፍቓድ ኣምላኽ ክብርና ኣምላኽ ይኹን ስለዚ እቶም ካብ ርሑቕን ካብ ቀረባን ዝመፃእኩም እንኳዕ ድሓን መፃእኩም ቤት ኣቦኹም እዩ ሓቢርና ከዓ እዚ ንሱ ዝኣዘዘና ቅዱስ ስርዓት በመክፋል ከዓ ንኣምላኽ ከነምስግኖ ኢና እሺ እስኪ ከምዚ ኩሉ ሰዓት ነንብቦ ቀዳማይ ቆሮንቶስ ምዕራፍ 11 ካብ 13 ጀሚሩ ከምዚ ይብል ቀዳማይ ቆሮንቶስ 11 ካብ 13 ኣነ ካብ ጎይታ ተቐበልክዎ እየ እሞ ንኣኻትኩም እውን ዝነገርክዎ ጎይታና ኢየሱስ በታት ትታሕዘላ ለይቲ እንጌራ ልዓለ ኣመስጊኑ ቆረሰሞ ውሰዱ ብልዑ እዚ ምእንታኹም እተዋህበ ስጋ እዩ እዚ ንመዘከርታ ይግበርዎ በለ ከምኡ ከዓ ድሕሪ ድራር ነታ ፅዋዕ ኣልዓለ እሞ እዛ ፅዋዕ እዚኣ ብደመይ ሓድሽ ኪዳን እያ ብትሰትይዎ መጠን ንመዘከርታ ይግበርዎ በለ ማለት እዛ እንጌራ እዚኣ ብትበልዕዋ እዛ ፅዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመፅእ ሞቱ ትነግሩ ኢኹም ስለዚ
ከይተገብኦ ዛንጌራ እዚኣ ዝበልዕ ወይ ጽዋ ጎይታ ዝሰቲ ንሱ ኣብ ናይ ጎይታ ስጋ እንደበል እዩ ዝዕግብ ግናኸ ሰብ ንርእሱ ይመርምር ከምኡ ከዓ ካብ ዛንጌራ እዚኣ ይብላዕ ካብዛ ጽዋ እዚኣ እውን ይስተ እቲ ዝበልዕን ዝሰትን ስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለው ዝደቀሱ እውን ብዙሓት እዮም ግና ከም ርእስና እንተንፈርድሲ ኣይምትኾነናን ነርና ይብል እግዚአብሔር ዝተመስገነ ይኹን ኩላህና በዛ ሰዓት እዚኣ እስኪ ከምቲ ቃሉ ዝእዝዘና ከምቲ ጎይታ ዝተዛረቦ ንመዘከርታይ ግብርዎ ኢሉ ኣዚዙና ኣሎሞ እስኪ በዛ ሰዓት እዚኣ ልብና ኣእምሮና እህዲእና እስኪ ጎይታ ዝገበርልና ከነስተንትን ኢና ኣምላኽ ዝተመስገነ ይኹን ብጸሎት መንፈስ ክንከውን ኢና ኩላህና ነዛ መዓልቲ እዚኣ ከምዚልና መእካብና ነዛ መዓልቲ እዚኣ ከዓ ንዕኡ ምምላኽና በዛ መዓልቲ እዚኣ ከዓ ቃሉ ክንሰምዕ ኣብዚ ምህላውና ክርስቶስ ኢየሱስ ብዝኸፈሎ ዋጋ እዩ ክርስቶስ ኢየሱስ ኣብ መስቀል ብዝኸፈሎ ዋጋ ኣድራሻ ቀየርና ካብ ሞት ናብ ህይወት ካብ ውርደት ናብ ክብረት ተሰጋጌርና ሽምና ኣብ መዝገብ ህይወት ክፅሓፍ ኣምላኽ ፈትዩ በዛ ሰዓት እዚኣ እቲ እንጀራ ክንቆርስ ከለና እቲ ጽዋዕ ከዓ ክንሰቲ ከለና እቲ መስቀል ዝፈሰሰ ደሙ እቲ መስቀል ዝተቆራረሰ ስግኡ ክንዝክር ፍቓድ ኣምላኽ እዩ እቲ ምድሓንና እኳ ብፀጋ ይኹን እምበር ፀጋ እዚ ወይ እውን እቲ ንዓና ዘድሕን ፀጋ ንኽግለጽ ዝተኸፍለ ዋጋ ግን መሪር ከቢድ እዩ ነዚ ኢና ክንዝክር ዝግባአና ሃሌሉያ በዛ ሰዓት እዚኣ በዛ ሰዓት እዚኣ እዚ ዝኽር እዚ ነእምሮና ይብሓቶ ንልብና ይብሓቶ በዛ ሰዓት እዚኣ ኣብ ኣእምሮና ክርከብ ዝግብኦ እቲ ክርስቶስ ዝኸፈሎ ዋጋ ምእንታይ ምእንተኻ ምእንታይ ኣብ መስቀል ኣምላኸይ ንምንታይ ሓደግካኒ ክሳዕ ዝብል ዘብፅሖ ናህና ሓጢኣት ናትና በደሊ ናህና ዓመፂና ናህና ዕልወት ጎይታ ኢየሱስ ትቦይ ዝሃበኒ ጽዋዕ ክሰትየሉ ይግባአንን ኢሉ ብፍታው ንሕና ክንሞቶ ዝግባአና ንሱ ወይቱና ሃሌሉያ እግዚአብሔር ኣምላኽና ብጎይታ ብኢየሱስ ሰብ ነመስግነካ ኣለና ዓስቢ ሓጢኣት ሞት እዩ ተባሂሉሎ ንሕና ሓጢኣተኛታት ኮይና ክንሞቶ ዝግባአና ሞት እቲ ሓጢኣት ዘይፈለጠ ወድኻ ናህና ሓጢኣት ፀይሩ ናህና ሞት ክመውት ንስኻ ስለ ዝፈቐድካ እቲ ንሕና ክንቅበሎ ዝግባአና መከራ እቲ ንሕና ክንቅበሎ ዝግባአና መግረፍቲ እቲ ንሕና ብሰሪ ሓጢኣትናን ዓመፃናን ክንቅበሎ ዝግባአና መከራን ውርደትን ኣብ ወድኻ ስለ ዝፀዓንካዮ ወድኻ ብዝኸፈሎ ዋጋ ከዓ ዕርቂ ምሳኻ ስለ ዝረኸብና መሰል ውልድነት ስለ ዝረኸብና ስሬት ሓጢኣት ስለ ዝረኸብና ነመስግነካ ኣለና እንሆ በዛ መዓልቲ እዚኣ ቅድሜኻ ኣለና እቲ ክንገብሮ ዝኣዘዝካና ንምግባር ከዓ ተዳሊና ኣለና እሞ በዛ ሰዓት እዚኣ እቲ ቅዱስ መንፈስካ ናዚ ቅዱስ ስርዓት እዚ ኩሉ ንክብርካ ከቐድሶ ንኣኻ ሓሊፍና ንህበካ ኣለና ነፍሲ ወከፍና እውን ነዚ ነገር እዚ ክንካፈል ከለና
بمردع كنوسده نفس وقفنا مستوعلنا تكفت تصل الله سقاريب زلو انجراب ويتا بيسوس سم زتبارك يخون سقاريب زلو صواك اب ويتا بيسوس سم زتبارك يخون نزستلالو نسخاز ازس كانا زكافلو قدسان كلهم زتبارك يخونوا سيادير سلا السماع كانا نمسكن كالنا كبر كل سماينا مدرنا عخليهم يسوس امين شماغلتات نجو كمصيمي كلنا صلوت منفس فينا افضل لنا يوخن كونينا مو شماغلتات دياقونات مصيو كعدلنا يمي زي المسجد اموداتا بحد اكل كم زلنا متن بحبار كنوسدو انتي نتيز وهبنا حزنا يو كنصنينا موداتا خنغركمي كلنا بحبار كنوسدو Thank you.
ስለዚህ በዚህ ባህ ይበለና ንጎይታ እናመስገና ግናኸ ግብርታቱ ኸአና ዘከርና ንሙሳድ ነዳሎ ሃሌሉያ እግዚአብሔር ተመስገነ ይሁን ኩላህና ነትንጌራ ሒዝና ሓንቲ ቃል ክብል እሞ ድሕሪ ብሓባር ክንወስድ ኢና እታ ንሕና እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን ብሓባር ንውሰድ إذا نحن النبارخة ناي برخة صوا مسدم كريستوس حبرت زلوادو أيقونتن الله بحبر موسى زانجرازيا بتبلعوا ذات صوا زي أول بتسكيوا متن كسع قويتا زمت موتو تناغريهم هللويا هللويا كلها نبذل لنا يا أخي كماتنا እግዚአብሔር ከምዝበለ ዕድል ስለዝሃበና ክብሪ ንሱ ይኹን እሱ ሰናይ ምግባር ከዓ ባህሪ እዩ ሓንቲ ነገር ተሪፋትና ኣላ እግዚአብሔር ይመስገን ሎሚ ጽቡቕ ዜና ኣለና ጽቡቕ ዜና ምን ጸልእ ጉድ ኒውስ እግዚአብሔር ይመስገን الأملاخ سي كم زيبل أملاخ نتبين زلو أبيت ملو وابا نابس درايتو أملاخ نتبين زلو نابس درايتو እግዚአብሔር ተመስገነ ይሁን ሎሚ
ጠርጤርኩም ትኾኑ ኢኹም ኣጋይሽ በዚሖምና ኣለዉ እወ ስለዚ እስዩ ሕፅያት ኣለውና እቲ ሰብኣይ ካብ ዊኒፔግ ይመፅእ ዘሎ እታ ሕፅይቱ ከዓ ካባና انت بزي انت خاب قربا انت خاب روحو طلع يمرعونا بقى زعمت يا عمت مرعا እግዚአብሔር ይመስገን مرعاታት አለና ስለና አምላክና መስግኖ ስለቶም መንእስያትና እግዚአብሔር መጻምድ ተኸቦ ክንጸልኻ አፋል አምላክ ስለዚህ እጽዋዕም ዶ አዋ እሞ ቶማስ የጆሮ ገጽካፍ መጽሐፍ አረ ሚካኤል አለህ እግዚአብሔር ይመስገን እሞ ገላውን ክብር ሞ ብዛዕባ ቶማስን ሚካኤልን ሱዊኒፔግ ሳብ ዝበኸመይ ተራኺቦም ከይትብሉ ከይትሽገሩ ካብ ሳዋ ጀሚሩ ይትፍልጠቶም ኣብ ቤት ትምህርቲ እውን ብሓንሳእ ነይሮም እዮም ማይነፍዒ ስለዚ ነዊሕ ዝቐፀለ እዩ ዊኒፔግ ዘላ ማሕበር ሓቲትና ነቲ ኣብኡ ዘሎ ገልጋሊ ንሱ ኣብ ኢትዮጵያ ኣብ ዝነበረሉ ዋላ በስመራ ኣብ ዝነበረሉ ኩሉ ብዛዕባ ቶማስ ኣረጋጊፁ ፅቡቕ ምስክርነት ይቡና ኣብዚ ከዓ በቐረባ ከዓ ዝፈልጦ ገዛውን ጎረቤቱ ዝኾነ ሓውና አንጎሶም ከዓ ምስክርነት ይቡና ፅቡቕ ምስክርነት ስለዚ ናይባዕቂ ብሩሓዊ ሂብዋ ስሊኡና ኣምላኽ ነመስግን እወት ፍልጠቶም ነዊሕ ኢለኩም ኣብዚ ካናዳ ምስ መፁ ግን ሓዲኦም በቃ ቀይሮም ካብ ትዕውነት እንታይ ኣለዎ ከምዚ እንተገበርናኸ ናብ ዝብል ኣብዚ ቀረባ ኣብ ውሳኔ በፂሖም ማለት እዩ ንኣምላኽ ነመስግኖ ክንፅልየሎም ኢና ሓውና ሄኖክ ኣብ ክንዲ ኩላና ኮይኑ ክባርኾም ክብርና ኣምላኽ ይኹን እስክዳውና ናብ ኣምላኽ ኣልቢልና ነፍሰይ ንእግዚአብሔር ትዕብዮ መንፈሰይ በኣምላኽ መድሓነይ ባህሎ ተባሂሉ ተጻሒፉ ሃሌሉያ ብስርዓታቱ ክንሕጎስ መስራት ናይ ሓዳር ኣምላኽ ባዕሉ እግዚኣብሔር ይመስገን ዝጠቅም ዝሕሸና ንዓና ዝኸውን ነገር ኣምላኽ እዩ ዝደኮኖን ኣምላኽ እዩ ዝፈጠሮን እግዚኣብሔር ይመስገን እስኪ ማሕበርና ኣምላኽ ነመስግኖ ኣምላኽ ይመስገን ምስጋናና ሒዝና ናብቲ ቅዱስ ማሕደሩ ኣምላኽ ይመስገን መዝሙራትና ሒዝና ናብቲ ቅዱስ ዝፋኑ እግዚኣብሔር ናብቲ ዝፋን ፀግኡ ንኣምላኽ ነምልኮ እግዚኣብሔር ይመስገን ሃሌሉያ ክብሪ ንሃቦና ኣምላኽ ንሱ ዓብይ ኣምላኽ እዩ ንሱ ኣምላኽ እግዚኣብሔር ይመስገን ሃሌሉያ ብሩኽ ኣምላኽናን ኣቦናን እግዚኣብሔር ኣቦ ነመስግነካ ኣለና ወኣምላኽ ንስኻ ሰናይ ኢኻ ሰናይ ድማ ትገብር ኣለኻ ናይ ዘላለም ኣምላኽና እግዚኣብሔር እንሆ ምዞም ደቅኻ ኮይና ድማ ነመስግነካ ኣለና ኣብ ማሕበርካ ትገብሮ ዘለኻ ኩሉ ሰናይ ድማ ክብሪ ንህበካ ኣለና ብሩኽ እግዚኣብሔር ኣቦ ምስኦም ኮይና ንሕጎስ ኣለና ስለዚ ሰናይ ግብርታትካ ድማ ንሰግደልካ ኣለና ሕጂ ድማ ጎይታ ንፅልይ ኣለና ብኢየሱስ ክርስቶስ ያው ስም
ጥበብ ዘበለ ካባኻ ክወሃቦም ንጸልይ ኣለና ሓይሊ ዘበለ ካባኻ ክወሃቦም ንጸልይ ኣለና በረኸትካ ኣብ ልዕሊኦም እግዚአብሔር ክዘንብ ንጸልይ ኣለና ዝናቡ ህበትካ ይዝነብ ንብል ኣለና ብኢየሱስ ክርስቶስ ያው ስም በረኸትካ ኣብ ልዕሊኦም ይኹን እታ የማነይቲ ኢድካ እግዚአብሔር ኣብ ልዕሊኦም ትምጻእ ሕያውነትካን ጸጋኻን ኣብ ልዕሊኦም ይኹን ጎይታ ኢየሱስ ክርስቶስ ያው ስም መንገዶም ክትምድብ ንጸልይ ኣለና በበረኸት ቤትካ እንባርኾም ኣለና ብለውሃትካን ብሕያውነትካን እንባርኾም ኣለና ኢየሱስ ክርስቶስ ያው ስም ብሩኻት ይሁን እንብላለና ካብ ቤት እግዚአብሔር እንባርኾም ኣለና ብሩኽ እግዚአብሔር ምጅማር መኳነ እሽተይ እንተኾነ መወዳእቶም ግና ክተጸበቕ ንጸልይ ኣለና ብኢየሱስ ክርስቶስ ያው ስም ሓድነቶም ዘበለ ኩሉ ክትጠምር ንጸልይ ኣለና ብስብናቶም ሓድነት እግዚአብሔር ኩሉ ቤተሰብ ክሕጎስ ንጸልይ ኣለና መዓልቲ መርዖም ድማ ሓጎስ ይኹን ንብል ኣለና መዓልቲ መርዖም ድማ በረኸት ይኹን ንብል ኣለና ብኢየሱስ ክርስቶስ ያው ስም እግዚአብሔር ጸጋኻ ኣብ ልዕሊኦም ይኹን ንብል ኣለና ብኢየሱስ ክርስቶስ ያው ስም ካብ ክፉእ ዘበለ ክትሕልዎም ንጸልይ ኣለና ብጽድቅን ብቅድስናን እግዚአብሔር ኣምላኼ ነታ ዝመደብካሎም ሰዓት በኽብሪ ንዓኻ እናፈርሁ ገጽካ ድማ እናደለዩ ምኽኻ ድማ እናጸውዑ ኣብ ቅድሜኻ ክመላለሱ ኣብ ቃልካ ክነብሩ ብኢየሱስ ክርስቶስ ያው ስም ኣብነት ክኾኑ ክትባርኾም ንጸልይ ኣለና ኣብነት ክኾኑ ክትባርኾም ንጸልይ ኣለና ከይፈርሁ ክትሕልዎም ንጸልይ ኣለና ከይስምዱ ክትሕልዎም ንጸልይ ኣለና መጎስካ ኣብ ልዕሊኦም ይኹን ንብል ኣለና ሰናይ በረኸትካ ኣብ ልዕሊኦም ይኹን ንብል ኣለና ብዝደልይዎ ዘበለ ኩሉ ንስኻ ክትረከበሎም ብዝደልይዎ ዘበለ ኩሉ ንስኻ ምስኦም ክትከውን ወኣምላኽና ንቅዱሳንካ ሰናይ ስለ ዘይትኸሎም እግዚአብሔር ክብሪ ንህበካ ኣለና ክብሪ ንህበካ ኣለና ምስኦም ኮይና ንሕጎስ ኣለና ንቅዱስ ስምካ ንጽዋዕ ኣለና እግዚአብሔር ኣምላኽና ብነገር ኩሉ ክብርነት ዓብስልካ ይኹን ካብ ሕጂ ንዘለዓለም እግዚአብሔር ኣቦ ነቶም ተሪፎም ዘሎ መነስያት ድማ እግዚአብሔር ብጽቡቕ በረኸትካ ባርኮም ንብል ኣለና እዚ በረኸት እዚ እግዚአብሔር ናብ መነስያትና ይውሓዝ ናብ መነስያትና ይውሓዝ እግዚአብሔር ይውሓዝ እዚ መንፈስ ጎይታ ይውሓዝ እዚ በረኸት ጎይታ ይውሓዝ እዚ ቅብኣት ጎይታ ይውሓዝ እግዚአብሔር ኣምላኽ ክብሪ ኩሉ ነቲ ቅዱስ ስምካ ይኹን ብጎይታናን ብመድሓኒናን ብጎይታ ብኢየሱስ ክርስቶስ ይውስ ኣሜን
Yeah.